بزعبا ودتقول كابسته بهله ኤርትራውነት ማለት መጨረሻ ኣብ ጎፋንድሚ መጪካ ምልማንያ ደሳለ በረኸት ዝሓለፈ ዓመት 2021 ኣብ ወርሒ ጥቅምት እዩ ሓንቲ ሰብ ወዲ ትኹል ብዕለት 7 ጥቅምቲ 2021 ካብ ኣስመራ ብኸቢድ ተወጪዑ ከተማ ሚላኖ ኣብ ዝርከብ ሆስፒታል ፋተ ቤኒ ፍራቴሊ ድሕሪ ምእታው ኣብ ሳልስቱ ዓሪፉሎ ዝብል መልእኽቲ ሰዲዳትልና እትፈገር ሽፍታ ካብታ ናብ ሳሕል ዝነቐለላ ዕለት ዝሞቶ እኳ እንተኾነ ጩጩይ መረጋገፂ ኺሓዝካ ሞይቱ ምባል ግን ኣጸጋሚ ስለ ዝኾነ እቲ ዕሉል ናይ ኩናት ኣዝማሪ ተኽለ ክፍለ ማርያም ወዲ ትኹል ኣብ ከተማ ሚላኖ ሞይቱ ድዩስ ኣብ ኣፍ ሞት እዩ ዘሎ ብዝብል ናይ ሕቶ ርእስቲ ኣዳሊና ነርና ኢና እቲ ሓበሬታ ግን ጸጸኒሑ ምቅያር ስለ ዘብዝሐ ሒዝናዮ ጸኒሕና ድሕሪ ደጊም ከምታ ልማዶም ባዕሎም ኣብ ናይ ጎፋንድሚ ልመና ስለ ዝኣተዉ እቲ ዝኾነ ብዝርዝር ኣብ ጄይ ስቱድዮ ከነቕርቦ ኢና እቲ ክፍለጥ ዘለዎ ግን ወዲ ትኹል ናይ ሃገረ ጥልያን መንበሪ ፍቓድ ስለ ዝጸንሖ ንኣስታት 8 ኣዋርሕ ብናጻ ሳንቲም ዕውርቲ ከይከፈለ እዩ ዝሕከም ዘሎ እዞም ብስሙ ዝልሙኑ ዘለዉ ድማ ንኹነታቱ መዝሚዞም ክብለጹ ዝደልዮም እምበር ንሱስ ገንዘብ ኣብ ዘየድልዮ ኩነታት ኣብ ኮማ ኣትዩ ካልኢታት እዩ ዝቖጽር ዘሎ ክብል ካብ መስራቲ ጄይ ስቱድዮን ኣንጻር ኤርትራ ቀኒዑ ዝሰርሕ ዘሎ ምንቅስቓስ ብሩህ መጻኢ ዝኾነ ደሳለ በረኸት ገሊጹሎ ሓንቲ በዚ ደሳለ በረኸት ዝሃቦ ዝምቡዕ ዝኾነ ሓበሬታ ዝተናደደት ኤርትራዊት ኣብ ጉዳይና ጉዳይ ኤርትራውያን ዝምልከተካ የለን ጉዳይ ትግራይካ ግበር ኣታረጉራግ ወኻርያ ግን እቲ ክፉእ እትሓስቦ ናብ ነብስኻ ክምለስ ምዃኑ ኣይትዘንግዕ ድሓር ድማ ኣብ ትሕቲ ፈጣሪ ንሕና ይሕዋቱን ደቁን ውላድታ ሓላል መሬት ኮይንና ገንዘብ ኣይኮነን ገንዘባት ኣውፂና ክንሕክሞ ምዃንና ፍለጥ ወይ ፍለጡ ወይ ለከ ኣብ ስራሕ ፈጣሪ ኣቲኻ ሕማቕ ትምነ ኣብ ልዕሊ ሰብ ከምዚ ምባል ኣዝዩ ሕማቕ እዩ ክትብል መሊሳትሉ ካልእ ድማ ነዚ ትምልስሉ ዘለኹም ምምላስ ኣገዳሲ ይኮነን ርዝነት ኤርትራውነት ስለ ዘይፈልጥ እዩ ባዕሉ ክስቆሮ እዩ ኣይኮነን ዶ ወዲ ትኹል ማንም ኤርትራዊ ክዕንቀፍ ፈቓደኛታት ከም ዘይኮንና ብግብሪ ክርዮ እዩ ኩራዕ ኤርትራዊ ብምባል መልሲ ሂቡ ካልእ ተኸታታሊ ናይቲ ዝተጻሕፈ ኣንጻር ኤርትራን ኤርትራውነትን ወዲ ትኹልን ዝቐንዐ ጽሑፍ ከምዚ ዝስዕብ ኢሉ ኣሎ ኤርትራውነት ክቡር መንነት ወኻርያስ ዘሊላ ምርካብ ምስኣነቶስ ወይኒ ደኣ ደይመጺጽዩ ኢላ ገዲፋቶ ድዩ ዝተባህለ በዓል ንስኻ ደኣ ሓድነት ህዝቢ ኤርትራ ምድግጋፍ ህዝቢ ኤርትራ ሓወይ ሓፍተይ ምብህሃል ዓይንኹም ደብ ምስ መልኦ ምልማን ኢልኩሞ ወዲ ትኹል ደኣ ንህዝቢ ኤርትራ ዋጋ ከይሓተተ ክሳብ ህይወቱ ዝኸፈለ ጅግና እዩ ሓገዝ ከዓ ካብ ህዝቡ እምበር ከምቶም ለመንቲ መረብ ሰጊሩ ይኮነን ሓቲቱ ክብል ኣብ ልዕሊ ደሳለ በረኸት ዘለዎ ነድሪ ገሊጹሎ ካልእ ጸረ ደሳለ በረኸት ዝጸሓፈውን ዕላማኻ ንጹር እንተዘይኮይኑ ኣብ ከምዚ ሸንኰለል ኢኻ ትወድቕ ዓቕሚ እንተለካ ሓግዝ እንተዘይኮነ ኣፍካ እንትሓዝካውን እኹል እዩ ንዝሓመመ ኣብ ክንዲ ትሕግዝ ጓል መንገዲ ምምጻእ ጉቡ ኣይኮነን ንነብስኻ እውን ዝሓስካላ የብልካን መልሓስካ እንተኣደብካ ይሕሸካ ክብል ጽሒፉሎ ካልእ ተኸታታሊ ንውሕ ዝበለ ጽሑፍ ጽሒፉሎ ኣነስ እዚ ብሩህ መጻኢ ዝበሃል ውድብ ከምቲ ኣማርጻ ስሙ ሸቐርቀር ዝብሉ በላሕቲ ሰባት መሪጽ እዩ ዝምእዘን ክብሉ ይሰምዕ ነይረ ሓሳቦም እንታይ ኮን ይኸውን ይብል ነይረ ሓደ ዝፈልጦ ሰብ ዳርጋ ካብቲ ዝጫጭሑሉ ግዜ ነዊሕ ዓመታት ምስኦም ዝነበረ ኣብ ቀረባ ግዜ ምስ ተፋለጥክዎ ግን ታሪኽና ያታና ከምዚ ነርና ስልጣንና ክብል ናብ ቅድሚ 3,000 ዓመት ዝነበረ ክመልሰኒ ላሕ ምስ በለ መሪሩኒ ዘይዛረቡ ኢለ ስምዓንስከ ብሩህ መጻኢና እናበልካስ ብመጻኢና ዘይትዛረብ ብድሕሪ ሕጅን ንነብሮ ህይወት ዘይትንበ ኣኺልካ ቅርስና ማህሌትና ዜማና ክትብል ኣብ ዘመነ እኒ ሕምባሻ ኸሎ እምኒ ትመልሰኒ ፈታዊ ታሪኽ እንተኾንካ
ሓንሳብ ኣብ ናይ ታሪክ ደብተርካ ምስ መዝገብካዮ ዓፂፍካ ዘይተቐምጦ ሞከስ ምስ ደለኻ ኸኣ ትግንጽሎ መንእሰያት ብሕሉፍ ንኽነብሩ ኣእምሮኦም ንድሕሪት ትጎቶ ዘለኻ ስለምንታይ ኢለዮ እቲ ዕላሉ ጥዑም ዝነበረ ጉሩህ መንእሰይ እናስሓቐ ክላእ ገጢምካና ንሕና ስምናዩ ንቕድሚት እምበር ስራሕናስ ኩሉ ንድሕሪት ኢልኒ እንተ ረኣኹ ኸኣ ሓቂ እዩ ኩሉ ተግባሮም ኣቦታቶም ኣብ ምጽራፍን ምንሻውን ጥራዩ ብርሃኖም ቋሕ ዝብል ሽፍታ መውፂት ኣፎም እያ ኣበዮም ሸፊቶም ንምንታዮም ሸፊቶም ሓቲትካዮም ከይመለሱ ነታ ሽፍታ ዝምጻ ኤርትራ ንቃለስ ኣለና ኸ ይብሉኻ ኮር ተገልበጥ ምጽራፍ ምውራድ ቀዳመይቲ ዝመልክዋ ስራሕ እያ ሽፍታ ኸኣ የዘውትርዋዮም ሽፍትነት ስረ ከም ዝሓትት እቶም ዓበይትን ጎራሓትን ኣብ ኣፍሪቃ ዓብይ ዘመናዊ ሽፍትነት ዝገበሩ ፈረንጂ ኣይመሃርዎምን ብትኻት ናይ ዘረባ ደኣ ኮይኖም እምበር ሽፍትነት እውን መዓንጣ ይሓትት እዩ ነቲ ብጣቕዒት ናይ ኢድ ብኽራር ኮበሮ ሩሱን ጓይላ ዓዱ ፈጢሩ ደቂ ዓዱ ብወኒ ሽሽ ዘብል ዝነበረ ጅግና ተኽለ ክፍለ ማርያም ወዲ ትኹል ክትሳልዎ ክሰምዕ እንከለኻ ድማ ይገርመካ ነቶም ኩሉ ዓይነት ጠበንጃ ዝዓጠቑ ዘሊሎም ኣብ ዘይ መሬቶም ዝኣተው ዓመፅትስ ብውዳሴ ማርያም ክገጥምዎም ነይርዎም ድዮም ዝብሉና ዘለው ደርፊ ፍቕሪ ጥራይ ዲኻ ትውድሰሉ ወኒ ደቂ ዓድኻ ቃልቃል ኢሉ ብሃገራዊ ስምዒት ክረስንከ ኣይትጥቀመሉ እንዲኻ ዕውር ፍልስፍናኹም ኣብ ምኹርማ እዩ ዘሎ ሙሉእ ጥዕና ድማ ንጅግና ወዲ ትኹል ንምነየሉ ክብል ስፍሕ ዝበለ ነድሩን ሓሳቡና ካፊሉ ካልእ ደሳለ ዝስሙ አንጻር ደሳለ በረኸት አብርሃም ዝጸሓፈ ድማ ከምዚ ኢሉሎ ኣተሓሳድ ምርኣዩ ጸገም ጓልጓሎ ድፉን ሓንጎል ፋንድያ ወያነ ንስኻ ካልሲ ናይ ወዲ ትኹል ክትበቅዕ ዘይትኽእል ዝመሽመሸ ድንሽ ኢኻ ንወዲ ትኹል ጅግና ኣርማናይ ሃገርና ሓሚሙ ይኮነን ዋላ ከይሓመመ ከማን ኣብ ርእስና ተሰኪምናዮ ክንከይድ ኢና ንሕና ኤርትራውያን ወይልኻ ቆንዳፍ ለማነ ኽብል ግብረ መልሱ ሂቡሎ ክብራትን ክብራንን ተኸታተልቲ ተስፋና ቲዩብ ዝተዋህበ ግብረ መልሲ ኣዝዩ ሰፊሕን ብዙሕን እዩ ካብ መብዙሕን ምስሑን ዝተላዕለ ድማ ንኹሉ ኣብዚ ከነቕርቡ ኣይንኽእልን ኢና እንተኾነ ነቶም ብሕማም ናይ ውልቀ ሰብ ዘላግጹን ንዕኡ ፖለቲካዊ መልክዕ ብምሃብ አንጻር ህዝብን ሃገርን ክጥቀምሉ ዝደልዩ ዘለው ሰባት ዓገብ ንብሎም ብፍላይ ድማ እታ ንነዊሕ ዓመታት አንጻር ኤርትራን ኤርትራውነትን ተሰሊፋ ዘላ ጄይ ስቱዲዮ ዝስማ ብዮሴፍ ገብረ ህይወትን ደሳለ በረኸትን እትምራሕን እትዝወርን ቻነል ዓገብ ንብላ አንጻራ ኩሉ ሓቂ ዝሓዘ ታሪኻዊ ሰነድ ከነዳሉ ድማ ሓደራ ንብለኩም ስለምክትታልኩም ኣዚና ንመስግን ወደሓንኩም أو بدي مزم فايدو عايشة حلينا بتطنقر كزيز ما أرحم مستعمل أشكع لي لو ملكي أو قتاي أبدأ بلبلكي هاي لقصاتنا حسيبهم بارخ تسويعهم هنا فينا راح حسابهم بصاروا تقلعوا قدومي نتم قربين أو قد نقول لا توم تراري فوق حدهم ما أرحم ويستعمل أشكع لي لو ملكي أو قتاي أكثر في بلبلكي هاي لقصاتنا حسيبهم بارخ تسويعهم كسبونا فينا راح حسابهم بصاروا تقلعوا قدومي نتم قردين أو قد نقول لا توم تراري فوق حدهم مريت تجاني قوة وقبل بلتنا يتعيد تقدم أركب ويهل جنقنيس يا أحمد كابرت بعلك يا تسلزل اللي بقويا مريت تجاني قوة وقبل بلتنا يتعيد تقدم أركب ويهل جنقنيس يا أحمد كابرت بعلك يا تسلزل اللي بقويا